الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ መላእ ዓለም ትርከቡ፣ السلام عليكم ورحمة الله وبركاته. መርሓበን ቢኩም። ብዘይ ቆጸራ ዕላል እያ። ናይ መኪና ዕላል፣ ደርደሻ ከም ዝብለኩም ኩሉ ግዜ። ስጋብ ገዛ ዝኣቱ ማለት እዩ። ስጋብ ተመሊሰ እንደገና ብኻልእ መውድዕ ሒዘ ዝኣቱ። ሎማዓንቲ ረኣይዎ ስዊድን ወይዘሮ ብጣዕሚ ደስ ዝብል እዩ። ናይ መኪና ዕላል ደስ ይብለኒ፣ ለኣኑ ነፃ ኮይነ ስለ ዝዛረበሉ። ብዛዕባ ብዙሕ ነጥብታት ሓሲበ ኣለኹ፣ ዓላ ሓሰብ ተርኪበ ማለት እዩ። ኣብቲ ቆፅሊ ከማን ርኢኹም ኮፍ ኢልካ ፅቡቕ ነይሩ፣ ግን ርኢዎ ሰብ ተኣኪቡ ግሪል ጀሚሩ ማለት እዩ። እዚ ሸዊ ገለ መለ በቃ መናፈሻ ድዩ ዝበሃል ተጀሚሩ ኣሎ ማለት እዩ። እዚኣ መንገዲ ፈሊጥኩም ኣለኹም። ብምንታይ እየ ክጅምረልኩም? ቀዳማይ ነገር ብምስጋና እየ ክጅምር። ሕጂ እውን ብጣዕሚ፣ ብጣዕሚ፣ ብጣዕሚ ዓቢ ምስጋና ንኩሉ ሰብ። ጀዛኩሙላ ኸይር ንኩሉ ሰብ ዝደውል ዘዛረበኒ ማለት እዩ። ኩልኹም ደዊልኩም ተዛረብኩምኒ፣ ብዛዕባ ምንታይ ከም ዝተዛረብኩምኒ ትፈልጡ ኢኹም። ጀዛኩሙላ ኸይር፣ ባረከላ ፊኩም ክብል ይፈቱ። ለኣኑ ኩሉ ነገር፣ እንታይ ይብሉ ነይሮም፣ ደቂ ኡርዱን ክምስሉ ከለዉ ዝገርመኩም ምስላ ክምስሉ ከለዉ እንታይ ይብሉ ነይሮም? እስኪ ጽንሑ፣ ኣበይ ንምንታይ ይምለስን ዘሎ? ኦኬ። ኦኬ፣ ይረኣየኩም ዘሎ? እወ። እንታይ ኢሎም ይምስሉ ደቂ ኡርዱን መስለኩም? ኣልጀና ብዱን ናስ ላ ትንዳስ። ያዕኒ ጀና፣ ጀና ንባዕላ ሲ ክንኣትዋ ከለና ሲ ብዘይትፈትዎም ሰብ ዝነበሩ ምሳኻ ብዱንያ ሲ እንታይ ዋጋ ኣለዋ? እንታይ ጣዕሚ ኣለዋ? እንታይ ማለት እዩ? ኩሉ ነገር ጽቡቕን ሕማቕን ምስ ሰብ እዩ። ብዘይ ሰብ ኣይከውንን እዩ። መዓይኑ ሰብ ከም ሰብ ማለት ብዙሕ ሽግር የውርድ እንድዩ ብዚ ዱንያ፣ ንውልቀ ይኹን ወላ ንሕብረተሰብ ይኹን ወላ ነቲ ኣዱንያ ብምሉእ ማለት። ላኪን ብዘይ ሰብ ኣይከውንን እዩ። ፊ ኒሃያ ሰብ የድልየካ እዩ ማለት እዩ። ረብል ዓለሚን ዝሃቦ ብዛት ሰብ፣ ደቂ ሰባት ንረቢ ኢሎም ዝፈትዎ፣ ንረቢ ኢሎም ዝቐርብዎ ክርከብ ከሎ እቲ ዝበለጸ ማለት እዩ። ለኣኑ ኩሉ ኣብ ኣዱንያ ብመስላሓ እዩ ዝራኸብ፣ ንመሳልሕ እዩ ዝራኸብ። ኣብቲ ፋሚሊ፣ ውሉድን ወላድን ሰብኣይን ሰበይትን ዝኸማን ኩሉ ንጠቕሚ፣ ብጠቕሚ ኢኻ ትራኸብ። ለኣኑ እቲ ሓደ ነቲ ሓደ ስለ ዝደሊ ናይ ግድን ስለ ዝኾነ ማለት እዩ። ኣማ ንሊላህ ኢሉ ዝፈትወካ ግን ሓንቲ ጠቕሚ የብሉን። በስ ይሕበክ ሊላህ፣ የሕተርመክ ሊላህ፣ የዕዘክ ሊላህ። በቃ ንሊላህ ስለ ዝኾነ፣ ዝጽበዮ መልሲ ስለ ዘይብሉ ወይ ካባኻ ዝደልዮ ነገር ስለ ዘይብሉ፣ እቲ ዓላቃ ወይ እቲ ሪሌሽን ብጣዕሚ ዲፕሊ እዩ ዝኸውን። ወስብሓንላ ካብ ረቢ ስለ ዝጽበ ከኣኒ ወላ ዘይሓተተለይ፣ ዘይደወለለይ፣ ንምንታይ ከምዚ ገበረኒ ክበረካ ኣይብልን እዩ። በቃ ወላ ኣብ ድሕሪ ክንደይ ተደዋዊልካ ተራኺብካ ከማነይ፣ ልክዕ ከምዚ ትማል ተዘራረብካ ትኸውን ማለት ኢኻ። እዚኦም ከንዝ እዮም። ከምዚኦም ዓይነት ሰባት ክትረክብ ከለኻ ከንዝ ይበሃል። ከንዝ ማለት እንታይ ማለት እዩ? ከንዝ ማለት ብትግርኛ ወይ ከምዚ ስካት፣ ከምዚ ዓቢ ነገር ተቐምጦ፣ ክቡር ዝኾነ ነገር፣ ንኣብነት ከም